ሰላም ሰላም፣ ከመይ ትውዕሉ ክቡራትን ክቡራንን ተኸታተልቲ ምድላዋት ታርጌት ስፖርት? ንሎማዓንቲ እምበኣር ብርክት ዝበሉ ዛዕባታት ስፖርት ሒዝና ብስቱድዮ ተረኺብና ኣለና። ብፍላይ ድማ ጽባሕ ዕለተ ቀዳም ንዝካየድ ትኹረት ዝረኸበ ግጥም ኣርሰናልን ሊቨርፑልን ኣስፍሕ ኣቢልና ንምርኣይ ክንፍትን ኢና። እዚ ግጥም እዚ ምናልባት እውን ንጽዋዕ ንዝግበር ፍኽክር እቲ ወሳኒ ክኸውነሉ ዝኽእለሉ ዕድላት እውን ዝሰፍሐ ምዃኑ እውን ይግለጽ እዩ። ብሓፈሻ ግን ሚኬል ኣርቴታን የርገን ክሎፕን ጽባሕ ኣብ ኣንፊልድ ሮድ ዘካይድዎ ግጥም እንታይ ዓይነት መልክዕ ክህልዎ እዩ ድማ ኣስፍሕ ኣቢልና ንምትንታን ክፍትን ኢና። ከምቲ ዝተለመደ ግን ብፍላይ ናብዚ ትንታነ ቅድሚ ምእታውና ሓጺር መሰጋገሪ ሰሚዕና ብሓጸርቲ ዛዕባታት ስፖርት ኢና ክንጅምር። ብመሰረት እዚ ጉዳይ ቼልሲ ክነቕድም። Aguero! Staggering! Just staggering! ሓለቓ ጋንታ ቼልሲ እንግሊዛዊ ሪስ ጄምስ ትማሊ ኣብ ሃገረ ፊንላንድ ናይ ሰለፍ መጥባሕታዊ ሕክምና ኣካይዱ። እዚ ተኸላኻላይ ካብቲ ወሪድዎ ዘሎ ማህሰይቲ ንምድሓን ክሳብ 4 ወርሕ ካብ ሜዳ ክርሕቕ ምዃኑ እውን ክፍለጥ ተኻኢሉ ኣሎ። ነዚ ስዒቡ ሪስ ጄምስ ኣብ ወርሒ ሚያዝያ ናብ ሜዳ ክምለስ ከም ዝኽእል እውን ኣቐዲሞም ዝወጹ ሓበሬታታት ኣመላኺቶም። ንተኸላኻላይኣ ዴቪድ ኣላባ ብሰንኪ ክብድ ዝበለ ናይ ACL ጉድኣት ዝኸሰረት ጋንታ ሪያል ማድሪድ ንራፋኤል ቫራን ካብ ማንቸስተር ዩናይትድ ዳግማይ ንምፍራም ድሌታት ኣሕዲራ ምህላዋ ካብ ስፔን ዝወጹ ዘለዉ ሓበሬታታት ኣመላኺቶም። ካብ ጉድኣት ዝተመለሰ ራፋኤል ቫራን ጋንትኡ ማንቸስተር ዩናይትድ ኣብ ኣንፊልድ ሮድ ምስ ሊቨርፑል ገጢማ ማዕረ 0 ን0 ብዝተፈላለየትሉ ጸወታ ዝነኣድ ምንቅስቓሳት ምንጽብራቑ እውን ዝዝከር እዩ። እንግሊዛውያን ጋንታታት ቼልሲን ሊቨርፑልን ንኣከፋፋላይ ጋንታ ኢንተር ሚላን ኒኮሎ ባሬላ ኣብ ጥሪ ንምዝውዋር ጻዕርታት ከካይዳ ምዃነን ሓበሬታ ቱቶ ስፖርት ዝተባህለ መርበብ ሓበሬታ ጸብጺቡ። እንተኾነ፣ ኣብ ዙርያ ምሻጥ እዚ ወዲ 26 ዓመት ኣከፋፋላይ ኣመልኪቱ፣ ጋንትኡ ኢንተር ሚላን ዛጊድ ዝሃበቶ ዝኾነ ይኹን ሓሳብ የለን። ጀርመናውያን ጋንታታት RB ላይፕዚግ፣ ሽቱትጋርትን ባየር ሌቨርኩሰንን ንናይ መስመር ተጻዋታይ ጋንታ ማንቸስተር ዩናይትድ ጀደን ሳንቾ ብልቓሕ ንምፍራም ሕቶታት ከም ዘቕረባ ሓበሬታ 90 ሚኒትስ ኣመላኺቱ። ምስ ኣሰልጣኒኡ ኤሪክ ቴን ሃግ ብዝፈጠሮ ጎንጺ ካብታ ዋና ጋንታ ማንቸስተር ዩናይትድ ተቐኒሱ ንበይኑ ኣብ ልምምዳት ዝርከብ እዚ ተጻዋታይ ብውልቁ ኣብ ጥንክር ዝበሉ ልምምዳት ይሰርሕ ምህላዉ እውን ኣብ ማሕበራዊ ድህረ ገጻቱ ዝጠቅዖ ሓበሬታ የመላኽት። ወዲ 26 ዓመት ሆላንዳዊ ኣከፋፋሊ ዶኒ ቫን ደ ቤክ ናብ ኢንትራክ ፍራንክፈርት ዝገብሮ ዝውውር ከም ዝዛዘመ ቢልድ ዝተባህለ ጋዜጣ ጀርመን ኣፍሊጡ። ብመሰረት እዚ ዶኒ ቫን ደ ቤክ ክሳብ ክረምቲ ኣብዛ ጋንታ ድሕሪ ምጽንሑ ብቕዓቱን ዓቕሙን ተራእዩ ድማ ብ15 ሚልዮን ዩሮ ናብ ኢንትራክ ፍራንክፈርት ብቐዋምነት ክጽንበረሉ ዝኽእለሉ ኣማራጽታት ከም ዝተቐመጡ እውን ይግለጽ ኣሎ። ኣብ መበል 18 ሰሙን መርሃ ግብሪ ላሊጋ ስፔን ካብ ሜዳኣ ወጻኢ ምስ ኣላቬስ ዝገጠመት ጋንታ ሪያል ማድሪድ ሉካስ ብዘቑጸራ ብሕታዊት ሽቶ ዓወት ቀኒዕዋ። ኣብ ሜዳኣን ቅድሚ ደገፍታን ናይ 2023 ናይ መወዳእታ ጸወታ ዘሳለጠት ኣላቬስ ብወገና ቅድሚ ዝግጥም ን20,000 ደገፍታ ነጻ ህያብ ሳንድዊች ብምሃብ ንደገፍታ ሕጒሳ ኣምስያ። ኣብ ጸወታ ኣላቬስ ክሳብ 91 ደቂቕ ውጽኢታ ዓቂባ ዋላ እኳ ክትጸንሕ እንተኸኣለት፣ ኣብ መበል 92 ደቂቕ ግን ቶኒ ክሩስ ዝኸሸና ኩዕሶ ሉካስ ናብ ሹቶ ቀይሩ ማድሪድ ሙሉእ ሰለስተ ነጥቢ ንክትጭብጥ ኣኽኢልዋ። ነዚ ውጽኢት ስዒቡ ሪያል ማድሪድ ብ45 ነጥቢ ምስ ጀሮና ተመዓራርያ ብሽቶ በሊጻ ንላሊጋ ስፔን ቀዳመይቲ ኮይና ክትመርሖ ክኢላ ኣላ። ናይ መዛዘሚ ግጥም ጽዋዕ ክለባት ዓለም ሎሚ ኣብ ስዑድ ዓረብ ከተማ ጂዳ ስቴድየም ንጉስ ዓብደላ ኣልፋይሰል ክሳለጥ እዩ። ኣብዚ ንብራዚላዊት ጋንታ ፍሉሜንሰን ማንቸስተር ሲቲን ዘራኸበ ጸወታ፣ ሲቲ እንድሕር ደኣ ንጽዋዕ ተልዕሎ ኮይና፣ ራብዓይ ጽዋዕ 2023 እዛ ዓመት ኮይኑ ክምዝገበላ እዩ። ብወገን ፍሉሜንሴ ብተደጋጋሚ ምስ ጋንታ ሪያል ማድሪድ ብምዃን ነዚ ጽዋዕ ዘልዐለ ናይ ጸጋማይ መስመር ተኸላኻሊ ብራዚላዊ ማርሴሎ ሎሚ ምሸት ትጽቢት ይግበረሉ። ናይ ኡነይ ኢምሬ ኣስቶን ቪላ ሎሚ ምሸት ኣንጻር ሼፊልድ ኣብ እተካይዶ ናይ መበል 18 ሰሙን መርሃ ግብሪ ፕሪምየር ሊግ እንግሊዝ እንድሕር ደኣ ዓወት ቀኒዕዋ፣ ድሕሪ 25 ዓመታት ንፈለማ እዋን መሪሕ ፕሪምየር ሊግ እንግሊዝ ንምዃን ክትበቅዕ እያ። ሎሚ ዓመት ዝነኣድ ምንቅስቓስ እተሳልጥ ዘላ ኣስቶን ቪላ ዛጊድ ኣብ ዘካየደቶም 17 ጸወታታት 12 ዓወት፣ ክልተ ማዕረን ሰለስተ ስዕረትን ጥራሕ ኣተኣናጊዳ፣ ካብ መሪሕ እቲ ሊግ ኣርሰናል ብሓደ ነጥቢ ጥራሕ ድሒራ ኣብ መበል ሳልሳይ ብርኪ ተቐሚጣ እትርከብ ጋንታ ምዃና እውን ዝፍለጥ እዩ። ኣብ እንግሊዝ ፕሪምየር ሊግ ትማሊ ኣብ መንጎ ክሪስታል ፓላስን ብራይተን ሆቭ ኣልቢዮንን ዝተሳለጠ ግጥም ብማዕረ ውፅኢት 1-1 ተዛዚሙ። ኣብቲ ጸወታ ኣንድሬ ኣዩ ኣብ መበል 45 ደቂቕ ንጋንትኡ ክሪስታል ፓላስ መሪሕ ዝገበረት ሽቶ ዘቑጸረ እንትኾን፣ እንግሊዛዊ ዳኒ ዌልቤክ ድማ ኣብ መበል 82 ደቂቕ ንብራይተን ሽቶ ኣቑጺሩ ማዕረ ገይርዋ። እቶም ናይ መበል 18 ሰሙን መርሃ ግብርታት ሎማዓንቲ ምሸት እውን ቀጺሎም። ምሸት ሰዓት 5 ወይ ብኢንተርናሽናል ሰዓት ኣቆጻጽራ ምሸት ሰዓት 11 ኣስቶን ቪላ ምስ ሼፊልድ ዩናይትድ ክራኸባ እየን። ኣብ ሴሪኤ ጣልያን ኢምፖሊ ምስ ላዚዮ፣ ሳሶሎ ምስ ጄንዋ፣ ሞንዛ ምስ ፊዮረንቲና፣ ሳለሪታና ምስ ኤሲ ሚላን ብተመሳሳሊ ምሸት ሰዓት 4:45 ዝራኸባ ክኾና እየን። ኣብ ስዑድ ዓረብ ፕሮ ሊግ ናይ ክርስቲያኖ ሮናልዶ ጋንታ ኣልናስር ምስ ኣል ኢተፋቅ ሎሚ ምሸት ዘካይድኦ ጸወታ ትጽቢት ይግበረሉ። እምበኣርከስ ክቡራትን ክቡራን ሰማዕትና፣ ሓፀርቲ ዛዕባታት ስፖርት ናብ ዝወገን ወዲእና ኣለና። ጽባሕ ንዝካየደ ግጥም ኣርሰናልን ሊቨርፑልን ግን ብዝተወሰነ መልክዑ ንምልዓል ክንፍትን። ብመሰረት እዚ ኣብ እዚ ግጥም ብፍላይ ድማ ክልቲአን ጋንታታት ሊቨርፑልን ኣርሰናልን ብየማናይ መስመረን ጽቡቕ ዝበሃል ናይ ምጥቃዕ ፍሰት ከካይዳ ድማ ትጽቢት ይግበረለን። ኣብዚ ዓመት ክልቲአን ጋንታታት ማለት እውን ኣርሰናልን ሊቨርፑልን ዝበዝሕ ናይ ምጥቃዕ ከይዲ ጸወተን ካብ የማናይ መስመር ዝብገሳ ኳዕሳሱ እየን ክጥቀማ ተራእየን። ብመሰረት እዚ ትካል ቁጽራዊ መረዳእታን ስታትስቲክስን ኦፕታ ሒዝዎ ዝወፅእ ሓበሬታ ከም ዘመላኽቶ፣ ብፍላይ ድማ ኣርሰናል ብቡካዮ ሳካ፣ ማርቲን ኦዴጋርድን ቤን ዋይትን በዚ መስመር ዘለ ሰሊፋ ካብ ጠቕላላ ኣብዚ ዓመት ዝረኸበተን ሽቶታት እተን 41% ካብዚ ቦታ እዚ ብዝብገሳ እያ ናብ ሽቶ ቀይራተን። ብሓፈሻ ኣርሰናል ኣብዚ ዓመት ልዑል ጥንቃቐ ሓዊሳ ትጻወት ጋንታ ምዃና ኣብ ሕሉፋት መርሃ ግብርታት ብግልጺ ኣንጸባሪቓ እያ። ዘጋነርስ ኣብዚ ናይ ዕለተ ቀዳም ጸወታ እንድሕር ደኣ ዓወት ዝቐንዓ ኮይኑ፣ ምናልባት ነቲ ፕሪምየር ሊግ ብሙሉእ ልቢ እትመርሐሉ ዕድላት እውን ክትፈጥር እያ። ኣብ መወዳእታ ግጥማ ኣርሰናል ምስ ብራይተን ገጢማ 2-0 ብዝኾነ ውጽኢት ዓወት ምጉንጻፋ ዝዝከር ኮይኑ፣ ኣብ ሙሉእ ሞራልን ናይ ዓወት መንፈስን ከም እትርከብ እውን ኣሰልጣኒኣ ሚኬል ኣርቴታ ገሊጹ ኣሎ። እንተኾነ መጋጥምታ ኣርሰናል ኮይና ዝቐረበት ሊቨርፑል ኣብዚ ዓመት ሜዳኣን ቅድሚ ደገፍታን ኣንፊልድ ሮድ ዝኾነ ይኹን ዓይነት ስዕረት ዘይምቕማሳ ምናልባት ንኣርሰናል እዚ መርሃ ግብሪ እዚ ከኽብደላ ይኽእል ተባሂሉ ይሕሰብ። ካሊእ ብየማናይ መስመር ጽቡቕ ፍሎው ዓይነት ምጥቃዕ ዘለዋ ጋንታ ሊቨርፑል እያ። እዛ ጋንታ እዚኣ ኣብዚ ዓመት እዚ ማለት እውን ኣብ 2023 ዓመተ ውድድር 38% ሽቶታታ ካብ እዚ መስመር ማለት እውን ካብ የማናይ መስመር ዝረኸበተን ኳዕሳሱ እያ ናብ ሽቶ ቀይራ። ብወገን ሊቨርፑል በዚ መስመር እዚ ተሰሊፎም ጽቡቓት ምንቅስቓሳት ዘካይዱ ዘለዉ ነዛ ጋንታ ድማ ግብጻዊ መሓመድ ሳላህ፣ ሃንጋራዊ ዶሞኒክ ሶቦስላይን ትሬንት ኣሌክሳንደር ኣርኖልድን ነዚ ቦታ እዚ ብምሽፋን ጋንትኦም 38% ካብዚ ቦታ እዚ ጥራሕ ሽቶታት ንክትረክብ ኣኽኢሎማ እዮም። ብፍላይ በዚ ቦታ እዚ ዝስለፉ ማለት እውን ኣብ ዕለተ ቀዳም ንኣርሰናል ተሰሊፎም ክጻወቱ ይኽእሉ ተባሂሎም ዝሕሰቡ ኣሌክሳንደር ዚንቼንኮን ሲሚካስን ብጣዕሚ ስራሕ ክበዝሖም ከም ዝኽእል እውን ካብ ብኣጋ ክግመት ይከኣል። ብዝኾነ እዚ ጸወታ እዚ ኣብ ካልኦት መርሃ ግብርታትና ኣስፍሕ ኣቢልና ንትንትኖ ክኸውን እዩ። የርገን ክሎፕ ምስ ሚኬል ኣርቴታ ዘካይድዎ ግጥም ግን ካብ ብኣጋ ካብ መንጎቶም ልዑል ትኹረት ረኺቦም ዝርከቡ ግጥማት ሓደ እዩ።